ሓቀኛ ፍቕሪ ሞት ኣየፍርሖን። ሓደ ግዜ ካብ ንእሽቶኦም ዝፋለጡ ዝነበሩ እሞ ፍቕሪ ሓቢሮም ዝነበሩ ናይ ልቢ ፍቑራት ሰብ ሓዳር ነበሩ። ሓደ ንግሆ እቲ ሰብኣይ ንግሆ ስራሕ ክኸይድ እንከሎ በዓልቲ ቤቱ ከምዚ በለቶ፣ "ፍቕረይ፣ ሎሚ ንግሆ ከም ቀደምካ ኣይኮንካን፣ ገጽካ ፍሕሹው፣ ዝደኸምካ እውን ትመስል፣ ደሓን ዲኻ?" በለቶ። "ደሓን እየ፣ ግን ምሉእ ለይቲ ሕማቕ ሕልሚ ርእየ ክብር ክትንስእ ጽቡቕ ኣይደቀስኩን። እቲ ቀንዲ ዝርብሸኒ ዘሎ ድማ ቀደም ከምኡ ክሓልም ሓዲረ፣ ንጽባሒቱ ዝፈትዋ ወላዲተይ ብሓደጋ ሞይታ ተፈልያትኒ። ሕጂ ድማ ብዘይካኺ ዘፍቅሮ ሰብ የብለይን እሞ ብኣኺ ተሻቒለ ካብ ስራሕ ኣብኲረ ምሳኺ ክውዕል ደስ ምበለኒ" በላ። ኖእ፣ እንተኾነ ሕልሚ ሕልሚ ኮይኑ ዝተርፍ እንተዘይኮነ ድማ ሰብ ካብ መዓልቱ ኣይሓልፍን እዩ። ኣነ እንተሞትኩ መዓልተይ ኮይኑ እዩ፣ ንስኻ ካብ ስራሕኻ ኣይትትረፍ ኢላ ኣፋነወቶ። ስራሕ ውዒሉ ንገዛ ክምለስ ኣብ ሓንቲ እንዳ ሻሂ የላግስ እሞ ኣብ ዜና ናይ መሬት ምንቅጥቃጥ ኣጋጢሙ ገዛውቲ ክፈርስ፣ ገዛውቲ እውን ኣብቲ ንሶም ዝነብሩሉ ከም ዝኾነ ይርኢ። ብጉያ ንገዝኡ እንተመጸ ኩሉ መንገዲ ብፖሊስ ኣምቡላንስ መሊኡ ተዓጽዩ ጸንሖ። ነቶም ኣብኡ ዝነበሩ ፖሊስ "በጃኹም በዓልቲ ቤተይ ኣብኡ ኣላ እሞ ክደልያ ኣሕልፉኒ" ኢሉ ለመኖም። ይኹን እምበር እቲ ህንጻ ሓደገኛ እዩ፣ ምሉእ ብምሉእ ዓንዩ ዝተረፈ እውን ሕጂ ክወድቕ ስለ ዝኽእል፣ ንብረትካ ድማ ሓደገኛ ስለ ዝኾነ ኣይነእትወካን ኢና ኢሎም ከልእዎ። ንሳ እንተ ሞይታ ኣነ ብድሕሪኣ ምንባር ትርጉም ኣይህበንን እዩ፣ እንተ ሞትኩ ናይ ሓላፍነት በጃኹም ኢሉ ለመኖም። ንሳቶም ግና ንዓና እውን ይሕተተና እዩ ኢሎም ክኽልክልዎ ቁሩብ ጸኒሑ ኣዘንጊዑ ዋላ ብጥይት ቅተሉኒ ሕጂ እንዳበለ ሃዲሙ ኣብቲ ፍርስራስ ህንጻ ኣተወ። ደድሕሪኡ ዝሰዓበ ኣይነበረን። ድሕሪ ነዊሕ ምድላይ ኣፍቃሪቱ ኣብ ትሕቲ ዓቢ ፍርስራስ መንደቕ ተጸቒጣ ርእሳ ጥራሕ ተቐልቂላ ኣብ ጻዕሪ ሞት ኣርከባ። ብዙሕ በኸየ፣ ይኹን እምበር ኣፍቃሪቱ ስቕ ንኽብል ተማሕጸነቶ። ስቕ ምስ በለ ድማ ቁሩባት ደቓይቕ እየን ዘለዋኒ፣ ንስኻ ኢኻ ስምዓኒ በለቶ። ህይወትካ ኣብ ሓደጋ ኣእቲኻ ንዓይ ክትረድእ ኣብዚ ስለ ዝመጻኻ ኣብ ልዕለይ ሓቀኛ ፍቕሪ ከም ዘለካ ኣረጋጊጸ። ክትደልየኒ እንተዘይትመጽእ ንዲኤ ክልተ ሞት ምሞትኩ፣ ሓደ ናይ ስጋ ሓደ ድማ ናይ መንፈስ። ስለዚ ስጋ ደኣ እምበር ናይ መንፈስ ሞት ኣይሞትኩን፣ ብመንፈስ ምሳኻ እየ ክነብር። ሕጂ ድማ እዘን ዝላበወካ ሓደራ እንተዘይፈጺምካ ፍቕረይ ጠሊምካኒ ማለት እዩ በለቶ። ምስ ተቐበርኩ ከይሓዘንካ ቀልጢፍካ ተመርዒኻ ቆልዑ ከም ትወልድ ሕጂ ቃል እተወለይ። እንተ ኣቢኻ ግን ንስኻ ኢኻ ብመንፈስ ቀቲልካኒ ኢላ ኣማሕጺናቶ ዓረፈት። ንሱ ድማ ቃላ ኣኽቢሩ ተመርዕዩ ውሉዳት ወለደ። ክቡራት ተኸታተልቲ ዘመን ሚድያ፣ ንሎሚ ሓንቲ ሒዘ ዝመጻኹ መደብ እዚ እዩ ነይሩ። ክሳዕ ካልእ መዓልቲ ንራኸብ። ሰላም ቅነ።